እዚ በቢሮ ትምህርት ክልል ትግራይና ተዳለወ በኤፍኤምን በሄራው ሬዲዮን ድምጾ ያነ ትግራይ በዲደብሊው ሳተላይትን ድህረገጽን በ104.4 ሬዲዮ ኤፍኤም መቀለን ዝመሐላለፍ ትምህርት ኬሚስትሪ ንሻምናይ ክፍል እዩ። ከመየለኹም ተምሃሮ ተማሮ ናይ ሎም ዓንቲ ትምህርትና ኬሚስትሪ ንሻምናይ ክፍሊ ኮይኑ ምዕራፍ 4 ከባብያዊ ኬሚስትሪ ካብ ዝብል ንኡስ ርእሲ ማይን ሓመድን ዝብል ክትምሃሩ ኢኹም። መቕረቢ መምህር መንግስትኣብ ግርማይ። እሞ ተምሃሮ ትሕዝቶ ትምህርትና ማይን ሓመድን ዝብል እንትኸውን ድሕሪ እዚ ትምህርቲ እዚ ዓይነታት ማይ ትገልፁ፣ ብኽለት ማይ ዘምፁ ነገራት ትዝርዝሩ፣ ትርጉም ሓመድ ትገልፁ። ተምሃሮ ብዛዕባ ትሕዝቶ ማይ ብርክት ዝበለ ትሕዝቶ ከም ዘለዎ ዘመላኽተና እዩ። እስቲ ብዛዕባ ማይ ትፈልጥዎ ነገር ግለፁ። ፅቡቅ ገሊፅኩም ዶ ተምሃሮ? ማይ ንዕለታዊ ምንቅስቓስ ሰብ ኣዝዩ ጠቓሚ ንፁር ዓውደ ኣካል እዩ። ከባቢ 75 መሬት ማይ ዝሓዘ እዩ። ከባቢ 60 ሚኢታዊ ሰውነትና ብማይ ዝተሸፈነ እዩ። ኣብ መሬት ዝርከብ መጠን ማይ ኣስታት 97 ሚኢታዊ ካብ ውቅያኖሳትን ባሕርታትን ይርከብ። ኣስታት 3 ሚኢታዊ ናይ መሬት ማይ ካብ ቃላያት ወሓዝቲ ሩባታትን ፍልፍል ከርሰ ምድርን ይርከብ። ማይ ብ1781 ኣቆፃፅራ ፈረንጂ ካቫንዲሽ ብዝተብሃለ ተመራማር ሳይነስ ሃይድሮጅንን ኦክስጅንን ብምውሃድ ንፈለማ እዋን ኣብ ቤተ ፈተነ ሰሪሑ። ተምሃሮ ብምቕጻል ድማ እስቲ ጸባያት ማይ ግለጹ። ጽቡቕ ገሊጽኩም ዶ ተምሃሮ? ብዛዕባ ጸባያት ማይ ክገልጸልኩም እየ። ብእውነት ኣዳምፁ። ማይ ፊዚካውን ኬሚካውን ጸባይ ዝሓዘ እዩ። ፊዚካዊ ጸባያት ማይ ካብ ዝኾኑ ጽሩይ ማይ ሕብሪ ኣልቦ ጨናን ጣዕምን ዘይብሉ መንጎኛ ኦክሳይድ እዩ። ኣብ ጸፍሒ ባሕሪ መጠን ረስኒ ምከት 0 ዲግሪ ሰልስየስ እዩ። መጠን ረስኒ ፍላሕ 100 ዲግሪ ሰልስየስ እዩ። ማይ ብመልክዕ ደረቕ ወይ ጸጻር ፈሳስን ጋዝን ዓውደ ኣካላት ይርከብ። ኬሚካዊ ጸባይ ማይ፣ ማይ መንጎኛ ኦክሳይድ ስለ ዝኾነ ኣብ ሕብሪ ሓበርቲ ዘምፆ ለውጢ የለን። ተምሃሮ ብምቕጻል ማይ ብመሰረት ኣብ ልሙድ ሳሙና ዝሕድሮ ጽልዋ ኣብ ክልተ ከም ዝምቀል ትፈልጡ ዶ? ጽቡቕ ማይ ብመሰረት ኣብ ልሙድ ሳሙና ዝሕድሮ ጽልዋ ኣብ ክልተ ይምቀል። ሳቶም እውን ዘይጎምዳድ ማይን ጎምዳድ ማይን ይበሃሉ። ዘይጎምዳድ ማይ ኣብ ልሙድ ሳሙና ዓፍራ ክፈጥር ዝኽእል ዓይነት ማይ እዩ። ኣብነት ማይ ዝናብ፣ ብኣገባብ ዝሕፈት ዝተጻረየ ማይን። ጎምዳድ ማይ ኣብ ልሙድ ሳሙና ዓፍራ ክፈጥር ዘይኽእል ዓይነት ማይ እዩ። ኣብነት ማይ ከርሰ ምድሪ። ጎምዳድ ማይ ብሳሙና እንትንሕጸብ ዘይዓፍረሉ ምኽንያት ኣብቲ ማይ ዝርከቡ ካልሲየምን ማግኔዝየምን ኣየናት ምስተብ ሳሙና ዝርከብ ኣልታዊ ኣየን ትብላዕሊዖም ኣብ ማይ ዘይሓቅቕ ውህድ ስለ ዝፍጠር እዩ። ንጎምዳድ ማይ ምኽንያት ዝኾኑ ጨዋት ካልሲየም ባይካርቦኔት፣ ማግኔዝየም ባይካርቦኔት፣ ካልሲየም ክሎራይድ፣ ማግኔዝየም ክሎራይድ፣ ካልሲየም ሳልፌት፣ ማግኔዝየም ሳልፌት እዮም። ጎምዳድ ማይ ኣብ ክልተ ይምቀሉ። ንሳቶም እውን ግዜያዊ ጎምዳድ ማይን ቀዋሚ ጎምዳድ ማይን ይበሃሉ። ግዜያዊ ጎምዳድ ማይ ጨዋት ባይካርቦኔት፣ ካልሲየምን ማግኔዝየምን ዝሓዘ እዩ። ብምውዓይ ይልስልስ። ኣብነት ካልሲየም ባይካርቦኔት፣ ማግኔዝየም ባይካርቦኔት።
ማይ ዝናብ ሉስሉስ ማይ እዩ። ናብ መሬት ክወርድ ከሎ ግና ኣብ ኣየር ዝርከብ ካርቦን ዳይኦክሳይድ እንዳሓቐቐ ካርቦኒክ ኣሲድ ይፈጥር። እዚ ድማ ኣብቲ ከውሒ ዘሎ ላይምስቶን ወይ ከዓ ካልሲየም ካርቦኔት ተብላዕሊዑ ንግዜያዊ ጎምዳድ ማይ ምኽንያት ዝኾነ ካልሲየም ባይካርቦኔት ይፈጥር። ቀዋሚ ጎምዳድ ማይ ጨዋት ክሎራይዳትን ሳልፌታትን ካልሲየምን ማግኒዝየምን ዝሓዘ እዩ። ብምውዓይ ክልስልስ ዘይኽእል እዩ። ክልስልስ ዝኽእል መሕፀቢ ሶዳ ወይ ሶድየም ካርቦኔት ብምውሳኽ እዩ። ኣብ ቀዋሚ ጎምዳድ ማይ ዘለዉ ጨዋት ካልሲየም ክሎራይድ፣ ማግኒዝየም ክሎራይድ፣ ካልሲየም ሳልፌት፣ ማግኒዝየም ሳልፌት እዮም። ተምሃሮ፣ እቲ ዝቐረበ ትሕዝቶ ብእውነን ድሕረ ዳሚፅኩሞ እዞም ስዑ ሕቶታት መልሱ። ሕቶ ቁፅሪ ሓደ፣ ንግዜያዊ ጎምዳድ ማይ ምኽንያት ዝኾኑ ጨዋት እንመን እዮም? ክደግመልኩም እየ፣ ንግዜያዊ ጎምዳድ ማይ ምኽንያት ዝኾኑ ጨዋት እንመን እዮም? ሕቶ ቁፅሪ ክልተ፣ ጎምዳድ ማይ ማለት እንታይ ማለት እዩ? ጎምዳድ ማይ ማለት እንታይ ማለት እዩ? ሕቶ ቁፅሪ ሰለስተ፣ ቀዋሚ ጎምዳድ ማይ ንምልስላስ ዝጠቅም ውሁድ እንታይ ይበሃል? ቀዋሚ ጎምዳድ ማይ ንምልስላስ ዝጠቅም ውሁድ እንታይ ይበሃል? ተማሮ፣ እስቲ ዘን ሕቶ መልሶ። መሊስኩም ዶ ተምሃሮ? ጽቡቕ። መልሲ ንሕቶ ቁፅሪ ሓደ ካልሲየም ካርቦኔትን ማግኒዝየም ካርቦኔትን። ካልሲየም ካርቦኔትን ማግኒዝየም ካርቦኔትን። መልሲ ንሕቶ ቁፅሪ ክልተ፣ ኣብ ልሙድ ሳሙና ዓፍራ ዘይፈጥር እዩ። ኣብ ልሙድ ሳሙና ዓፍራ ዘይፈጥር እዩ። መልሲ ንሕቶ ቁፅሪ ሰለስተ፣ መሕፀቢ ሶዳ ወይ ሶድየም ካርቦኔት እዩ። መሕፀቢ ሶዳ ወይ ሶድየም ካርቦኔት እዩ ኢልኩም እንተመሊስኩም ንፉዓት። ሞቶማሮ፣ ብዛዕባ ብኽለት ማይ ዝብል ድማ ክገልጸልኩም እየ። ኣዳምፁ። ብኽለት ማይ ኣብ ዓለምና እቲ ሓደ ርኡይ ጸገም ኮይኑ ይርከብ። ብኽለት ማይ ብኽልተ ኣገባብ ይብከል። ንሳቶም እውን ቁፅሪ ሓደ፣ ኣብ ውሽጢ ማይ ዘሎ ኦክስጅን ንኻልኦት ግልጋሎት ክውዕል ከሎ። ቁፅሪ ክልተ፣ ጐዳእቲ ዝኾነ ኣካላት ኣብ ውሽጢ ማይ እንድሕር ብኣካል ሃልዮም። ንኣብነት ጐዳእቲ ኣካላት ካብ እንብሎም ካብ ኢንዱስትሪ ዝወፁ ገርፈጣት፣ ካብ ገዛውቲ ዝወፁ ርስሓትን ካልኦትን እዮም። ተምሃሮ፣ ቅድሚ ናብ ዝቕፅል ትሕዝቶ ምስጋርና ብዛዕባ ብኽለት ማይ ክልተ ሕቶታት ክሓተኩም እየ መልሱ። ሕቶ ቁፅሪ ሓደ፣ ብኽለት ማይ ማለት እንታይ ማለት እዩ? ብኽለት ማይ ማለት እንታይ ማለት እዩ? ተማሮ፣ መሊስኩም ዶ? ጽቡቕ። መልሱ ብኽለት ማይ ማለት ጐዳእቲ ዝኾነ ኣካላት ኣብ ውሽጢ ማይ ክህልዉ ከለዉ እዩ። ሕቶ ቁፅሪ ክልተ፣ ብኽለት ማይ ዘምፁ ኣገባባት ኣብ ክንደይ ይምቀሉ? ብኽለት ማይ ዘምፁ ኣገባባት ኣብ ክንደይ ይምቀሉ? ተምሃሮ፣ መሊስኩም ዶ? ጽቡቕ። መልሱ ኣብ ክልተ ይምቀሉ። ንሳቶም እውን ኣብ ውሽጢ ማይ ዘሎ ኦክስጅን ንኻልኦት ግልጋሎት ክውዕል ከሎን ጐዳእቲ ዝኾነ ኣካላት ኣብ ውሽጢ ማይ እንድሕር ብኣካል ሃልዮምን እዮም። ተምሃሮ፣ ግልጽ ድዩ? እምበኣርከስ ዝቕጽል ትሕዝቶ ሓመድ ዝብል እዩ። ሓመድ ላዕለዋይ መሬት ዝሸፈነ
ረቂቕ ተፈጥሮዊ ኣካል ኮይኑ ተኽልታት ንኸዓብዩ ይገብር። ተኽልታት ንኸዓብዩ ዘድልይዎም ማዕድናት ኣብ ሓመድ ይርከቡ። ሓመድ ሕዋስ ካርቦናውን ኢካርቦናውን ትሕዝቶ ዘለዎም ኣካላት ኮይኑ ኣየርን ማይን እውን ዝሓዘ እዩ። ሓመድ ብሰለስተ መልክዓት ወይ ክፋላት ይርከብ። ንሳቶም እውን ብደረቕ ሓንሳ ሚእታዊ ዝሓዘ ኮይኑ ካርቦናውያን ኢካርቦናውያን ኣካላት ዝሓዘ እዩ። ኢካርቦናውያን ኣካላት ማለት ሑፃ፣ ልሑም ሓመድ፣ እምኒ ዝሓዘ እዩ። ካርቦናውያን ኣካላት ማለት ድማ ዝሞትን ዝበስወስን ተኽልታትን እንስሳትን ወይ ከዓ ድኻ ዝሓዘ እዩ። ካልኣይ ብፈሳሲ 25 ሚእታዊ ማይ ዝሓዘ እዩ። ሳልሳይ ብጋዝ 25 ሚእታዊ ዝሓዘ ኮይኑ ዝተፈላለዩ ጋዛት ማለት ናይትሮጅን፣ ኦክስጅን፣ ካርቦን ዳይኦክሳይድ ዝነኣሰ መጠን ዕብያት ጋዛትን ዝሓዘ እዩ። ብኽፋል ዝወስወሱ ካርቦናውያን ኣካላት ዝሓዘ ዓይነት ሓመድ ሁመስ ይበሃል። ጸባያት ሓመድ ዝግለጸሎም ዝተፈላለዩ ጸባያት ኣለዉ። ካብዚኣቶም ብዘለዎ ትሕዝቶ ማይ፣ ብዘለዎ ትሕዝቶ ድኻ፣ ብዘለዎ ትሕዝቶ ኣየር፣ ብዘለዎ ትሕዝቶ ደረቕ ኣካላት፣ ብዘለዎ ዓቕሚ ምንሽካም ማይ እዮም። ኣሲዳውን ኣልካላውን ሓመድ። ኣብ ሓመድ ካብ ዝተፈላለዩ ምብልዕ ልዓ ዝተለዓለ ሓመድ ዝተፈላለየ ኬሚካዊ ጸባይ ክህልዎ ይኽእል። ስለዚ ሓመድ ኣሲዳዊ፣ ኣልካላዊ፣ መንጎኛ ክኸውን ይኽእል። ኣብ ሓመድ ናይትሪክ ኣሲድ፣ ናይትሮስ ኣሲድ፣ ሳልፈሪክ ኣሲድ፣ ፎስፎሪክ ኣሲድ ዝበሉ ኢካርቦናውያን ኣሲዳት ይርከቡ። ኣብ ውሽጢ ሓመድ ካርቦን ዳይኦክሳይድ ይርከብ። እዚ ምስ ማይ ተብላዕልዩ ካርቦኒክ ኣሲድ ይፈጥር። እዚ ድማ እቲ ሓመድ ኣሲዳዊ ክኸውን ይገብሮ። ኣብ ሓደሓደ ዓይነት ሓመድ ከም ካልሲየም ኣየን፣ ማግኒዝየም ኣየን ዝበሉ ዓውደ ኣካላት ይርከቡ። እዚ እቲ ሓመድ ኣልካላዊ ወይ ቤዛዊ ክኸውን ይገብሮ። መንጎኛ ሓመድ ኣብ ውሽጡ ማዕረ ሃይድሮጅን ኣየንን ሃይድሮኦክሳይድ ኣየንን ዝሓዘ እዩ። ተማሮ ብመቐጻል ድማ ቀንዲ ንጥረ ምግቢ ተኽልታት ዝብል ክገልጸልኩም እየ። ሓመድ ተኽልታት ብዝግባእ ንኽዓብዩ ክገብር እንድሕር ኮይኑ ኣድለይቲ ዝኾኑ ማዕድናት ምግብታትን ክሕዝ ኣለዎ። ቀንዲ ንጥረ ማዕድን ምግቢ ተኽልታት ዝኾኑ ናይትሮጅን፣ ፖታሽየም፣ ፎስፎረስ፣ ማግኒዝየም፣ ካልሲየም፣ ሳልፈር ወዘተ እዮም። ብሓፈሻ ቀንዲ ንጥረ ምግቢ ተኽልታት ኣብ ክልተ ይምቀሉ። ሳቶም እውን ንኡስ ንጥረ ምግብን ዓብዪ ንጥረ ምግብን ይበሃሉ። ንጥረ ምግቢ ተኽልታት ብቐደም ሰዓብ ክስርዑ ከለዉ ናይትሮጅን፣ ፎስፎረስ፣ ፖታሽየም ኣብ ቅድሚት ይመፁ። ግልጽ ድዩ ተማሮ? እምበኣር ዝቕጽል ትሕዝቶ ሜላታት ምምሕያሽ ትሕዝቶ ሓመድ ዝብል እዩ። ሜላታት ምምሕያሽ ትሕዝቶ ሓመድ ድኾታት ልሙዕነት ሓመድ ክውስኹ ዝኽእሉ ውህዳት እዮም። ድኾታት ናይ ተኽልታት ዕብየትን መጠንን ዘመሓይሹን ዝውስኹን ኣካላት እዮም። ድኾታት ኣብ ማይ ሓዋት ኮይኖም ኣየን ዝፈጥሩን ተኽልታት ክወስድዎም ብዝኽእል ዓይነት ማዕድን ምግቢ ዝኾኑን እዮም። ዓይነታት ድኹዒ ኣብ ክልተ ይምቀሉ። ንሳቶም እውን ተፈጥራዊ ድኹዕን ኬሚካዊ ድኹዕን ይበሃሉ። ተፈጥራዊ ድኹዕታት ብተፈጥሮ ዝርከቡ ኮይኖም ካብ ዒባ ኸፍቲ ዝወስወሱ ሳዕራ ማዕርታትን ፍታናትን ዝፍጠሩ እዮም። ኬሚካዊ ድኹዕታት ኣድለይቲ ዝኾኑ ማዕድናት ኣብ ውሽጦም ዝሓዙን ተኽልታት ክወስድዎም ብዝኽእሉ ኣገባብ ተመቻቸዮም ኣብ ፋብሪካታት ዝሰርሑ ሰብ ስራሕ ድኹዕታት እዮም። ኣብነት ፖታሽየም ናይትሬት፣ ዩርያ፣ ኣሞንየም ናይትሬት እዮም። ኣብ ኢትዮጵያ ዝርከቡ ሓረስቶት ዝጥቀምሎም ድኹዒ ክልተ ዓይነት እዮም። ንሳቶም እውን ዩርያን ዳፕን ይበሃሉ። ዩርያ ኣብ ፋብሪካ ካብ ኣሞንያን ካርቦን ዳይኦክሳይድን ይስራሕ። ዳፕ ኣብ ፋብሪካ ካብ ኣሞንየምን ፎስፎሪክ ኣሲድን ይስራሕ። ተማሮ
ሜላ ምምሕያሽ ኣሲዳውን ኣልካላውን ሓመድ ዝብል ድማ ዝበስወሱ ቆጽልታትን ፍታን እንስሳትን ዝመሳሰሉ ኣካላት ኣብ ሓመድ ካርቦናዊ ኣሲዳት ይፈጥሩ እዮም። እዚ ኣብ ሓመድ ዝለዓለ መጠን ሃይድሮጅን ኣየን ክህሉ ይገብር። እዚ ኸዓ ፒኤች ክትሕት ይገብሮ። ዝተፈላለዩ ዓይነት እኽልታትን ንዕብየቶም ዘድልይዎም መጠን ፒኤቻትን ድንች ካብ 5.5 እስካብ 6.5 መጠን ፒኤች የድልዮ። ዓይኒ ዓተር ካብ 6 እስካብ 7.5 መጠን ፒኤች የድልዮ። ዓረስ ካብ 5.5 እስካብ 7 የድልዮ። ስለዚ ኣሲድነት ንምንካይ ንጥቀመሎም ውህዳት ድማ ካልሲየም ካርቦኔት ወይ ከዓ ላይም ማይ፣ ካልሲየም ኦክሳይድ ኪዊክ ላይም፣ ካልሲየም ሃይድሮኦክሳይድ ስላይ ክድድ ላይም እዮም። ኣዳሚፅኩም ዶ ተምሃሮ? ሕቶ ክሓተኩም እየ መልሱ። ሕቶ ቁፅሪ 1 ኣብ ኢትዮጵያ ዝርከቡ ሓረስቶት ዝጥቀምሎም ሰብ ስራሕ ድኹዕታት ግለፁ። ኣብ ኢትዮጵያ ዝርከቡ ሓረስቶት ዝጥቀምሎም ሰብ ስራሕ ድኹዕታት ግለፁ። መልስኩም ዶ? መልሶ ዩርያን ዳፕን እዮ። ሕቶ ቁፅሪ 2 ዳፕ ኣብ ፋብሪካ ዝስርሐሎም ውህዳት እንመን እዮም? ዳፕ ኣብ ፋብሪካ ዝስርሐሎም ውህዳት እንመን እዮም? መልሲ ኣሞንያን ፎስፎሪክ ኣሲድን እዮም። ሕቶ ቁፅሪ 3 ፒኤች እንትውስኽ ኣሲድነት ሓመድ እንታይ ይኸውን? ፒኤች እንትውስኽ ኣሲድነት ሓመድ እንታይ ይኸውን? መልሲ ይንኪ። ተምሃሮ፣ ናይዚ ሰሙን ትሕዝቶ ትምህርቲ ከምቲ ዝተገለጸ ኾይኑ ዋና ዋና ሓሳባቶም ከዘኻኽረኩም እየ። ማይ ካብ ሃይድሮጅንን ኦክስጅንን ዝተብሃሉ ባእታታት ዝተፈጠረ እዩ። ማይ ብመሰረት ኣብ ልሙድ ሳምና ዝፈጥሮ ጽልዋ ዘይጎምዳድ ማይን ጎምዳድ ማይን ይበሃሉ። ጎምዳድ ማይ ግዜያዊ ጎምዳድ ማይን ቀዋሚ ጎምዳድን ተባሂሎም ኣብ ክልተ ይምቀሉ። ግዜያዊ ጎምዳድ ማይ ብምውዓይ ይልስልስ፣ ቀዋሚ ጎምዳድ ማይ ድማ ብምሕፀብ ሶዳ ወይ ሶድየም ካርቦኔት ይልስልስ። ሓመድ ዝተፈላለዩ ማዕድና ዝሓዘ ንዕቤት ተኽልታት ኣድላይ ዝኾነ ኣካል እዩ። ሓመድ ብደረቕ ፈሳሲ ጋዝን ክፋላት ዝሓዘ እዩ። ናይትሮጅን፣ ፖታሽየም፣ ፎስፎረስ፣ ካልሲየም፣ ማግኒዝየም፣ ሳልፈር ቀንዲ ኣብ ሓመድ ዝርከቡ ንጥረ ምግቢ ተኽልታት እዮም። በሉ ተምሃሮ፣ ትዝተማርኩምዎ ትሕዝቶ ትምህርቲ በቲ ዝተገለጸ መሰረት ኣብ መጽሓፍኩም ካብ ገጽ 97 እስካብ 115 ኣብ መዘክር ደፍተርኩም ጸሓፉ። ብተወሳኺ መልመደ 4.2 ካብ ገጽ 106 እስካብ 107 መልመደ 4.3 ገጽ 115 ስርሑ። ንቐጻል ሰሙን ብዛዕባ ነደድቲ ዝብል ትሕዝቶ ትምህርቲ ሒዘልኩም ክቐርብ እየ። ክሻብ ስዑ ኣምቦ ካብ ዝሕዘ ኣጋጢሙ ዘሎ ለበዳ ሕማም ኮረና ዓርስና ንሓሉ ደሓን ቀኒዩ።